ሰላም ኩልኹም ኤርትራውያን ኣብ ውሽጥን ኣብ ወጻኢን። ኣነ ኢዮብ ጸጋይ ይበሃል፣ ኣብ ዓዲ እንግሊዝ ከኣ እየ ዝነብር። ንሕጂ ካብ ቅዋም ናይ ኤርትራ ሓንቲ ኣርቲክል ከንብብ እየ። ቅዋምና ሰረት ፍትሕን ህላወናን እዩ፣ ክነተግብሮ ድማ ኢና። ኣንቀጽ 7፣ ዲሞክራሲያዊ መትከላት። ሓደ፣ ምርግጋጽ ሰፊሕን ንጡፍን ተሳትፎ ዜጋታት ኣብ ፖለቲካዊ፣ ቁጠባዊ፣ ማሕበራዊ ከምኡውን ኣብ ባህላዊ ህይወት መሰረታዊ መትከል ሃገር ኤርትራን እዩ። ክልተ፣ ኩሉ ንሰብኣዊ መሰላት ደቂ ኣንስትዮ ዝግህስ ንተረአን ንተሳትፎአን ከኣ ዝድርትን ዝዕንቅፍን ተግባር ክልኩል እዩ። ሰለስተ፣ ኣበየ ከባቢኡ ተበግሶን ተሳትፎን ህዝቢ ዘረጋግጽን ዘደንፍዕን ትካላት ይምስረት። ኣርባዕተ፣ ኩሉ ኤርትራዊ ብዘይ ኣፈላላይ ብመሰረት ቅዋምን ኣብ ትሕቲኡ ዝድንገግ ሕግታትን ኣብ ኩሉ ናይ መሪሕነት ቦታ ንምስታፍ ማዕረ ዕድል ይህልዎ። ሓሙሽተ፣ ናይ መንግስትን ናይ ኩሉ ውድባትን ትካላትን ኣሰራርሓ ግሉጽን ተሓታትን ይኸውን። ሽዱሽተ፣ ኩሉ ፖለቲካዊ ህዝባዊ ማሕበራትን ምንቅስቓሳትን ኣብ ኣወዳድብኡን ተግባራቱን ብመትከል ሃገራዊ ሓድነትን ዲሞክራስን ይምራሕ። ሸውዓተ፣ መንግስቲ ነጻን ነቐፌታውን ኣተሓሳስባ ምጽውዋርን ሓበራዊ መረዳእታ ዝመለለይኡ ዲሞክራሲያዊ ፖለቲካዊ ባህሊ ንምምዕባል ምቹእ ኩነታት ይፈጥር። ኣብ ኤርትራ ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስትን ክንተክል ይግብኣና። የቐንየለይ።